ሎማዓንቲ ከዓኒ ካልእ ቪድዮ ሒዘልኩም መፂአ ኣለኹ። ስለዚ ክሳብ መወዳእታ ጥሪልኩም ትከታተሉኒ ብትሕትና ሓተኩም። ስለዚ ናይ ሎማዓንቲ ቪድዮ እንታይ ክትከውን፣ ፖይንትስ ጌርኩም ከመይ ጌርኩም ፖይንትስ ከም ትእክቡ፣ ፖይንትስ ጌርኩም ከመይ ጌርኩም ናይ ነፃ ግሮሰሪ ክትረኽቡ ትኽእሉ ክትፈልጡ ትደልዩ ዶ? እቲ መልሲ እወ እንድሕር ደኣ ኮይኑ ክሳብ መወዳእታ ናይዛ ቪድዮ ጽን ኢልኩም ክትከታተሉኒ ብትሕትና ሓተኩም። ምኽንያቱ ባዕለይ ከይደ ናብቲ ስቶር ብግብሪ ማለት እዩ፣ ንእሽተይ ቪድዮ ዝቐዳሕኩ ከሎ ከርእየኩም እየ። እንታይ ተጠቂመ ዝነበረኒ ፖይንት ገይረ፣ ከምኡውን እቲ ስቤዛ ምስ ገበርኩ ንምንታይ ፖይንት ረኺበ ከርእየኩም እየ። ስለዚ ንስኹም ከዓኒ ከምኡ ጌርኩም ክትጥቀሙ ማእታን ክሳብ መወዳእታ ናይዛ ቪድዮ ተኸታተሉኒ። ዝኾነ ሕቶታት ተሊኩም ከዓኒ ጸገም የብሉን፣ ኣብ ኮመንት ግደፍሉ ኢኹም። ንሕጂ ናብቲ መደብ ሄይ፣ ሕጂ ናብ ስቶር መፂና ኣለና፣ ሱፐር ስቶር። ውሽጢ ክንኣቱ ኢና ብሓንሳብ። ስለዚ ጽን ኢልኩም ተኸታተሉኒ ኢኹም። ያ፣ ስለዚ let's go። እዚ ፓምፐር እዩ፣ ሕጂ 19.99 ድብል ኣሎ፣ ንሓንቲ ቦክስ እዩ። ስለዚ ኣነ ሰለስተ ቦክስ ወሲደ ኣለኹ። እንደገና ኣብ ልዕሊኡ ከዓ ንሓንቲ ቦክስ 4000 ፖይንትስ ኣለዎ። ስለዚ ጽቡቕ ዲል ነይሩ። ኣነ ሰለስተ ፓምፐርን ሓንቲ ሻምፖ፣ ሓንቲ ሎሽንን ገይረ ናይ ቆልዓ $100 እኺለ ማለት እዩ። ስለዚ ኩሉ ኣስቤዛይ ናይ 300 እዩ ነይሩ ኣስቤዛይ፣ ግን ኣነ 180 ከፊለ ካብ ጁባይ፣ ካልእ ፖይንትስ ነበረኒ እየ ከፊለዮ። ስለዚ ከመይ ገይረ ተጠቂመሉ፣ ከመይ ገይረ 180 ጥራይ ከፊለ? ሕጂ መፂአኩም ኣለኹ ነቲ ረሲት ሒዘዮ። ከምቲ ዝረኣኹሞ ኣብቲ ቪድዮ፣ ኣብቲ ናይ ስቶር ዝረኣኹሞ፣ እቲ ኩሉ ኣስቤዛይ ኣብቲ ካርት ዝነበረ ወይ ከዓ ኣብቲ ዓረብያ ዝነበረ ዋጋ 300 እዩ ነይሩ። ከርእየኩም እየ እዚ ክንደይ ከፊለ ካብ ጁባይ ከዓ ክትርእይዎ ኢኹም ማለት እዩ። ሃሲሱ ኣሎ መስለኒ ቁሩብ፣ እስከ ፎከስ ገብራ እሞኒ። ትርእይዎ ተሊኹም 309 ዝብል ዘሎ፣ ኦልሞስት 310 ማለት እዩ። ከፊለ፣ I mean፣ ነይሩ እቲ ስቤዛ ማለት እዩ፣ ናይ 310 ነይሩ። እንደገና ኣብዚ ታሕቲኣ፣ ኣብታ ትሕቲ 300 ትረኣየኩም ተልያ፣ 120 ኣላ ኣብዚ። 120 ትርእይዋ ኣለኹም። እሱ እቲ ፖይንት ዝነበረኒ እዩ። እቲ 300 ዋጋ ናይቲ ኣስቤዛ እዩ። እቲ 120 ከዓኒ ፖይንት ዝነበረኒ ኣብ ካርደ እዩ። ስለዚ እንታይ ገይረ፣ እቲ 300 ምሽ ነይሩ፣ ዳሕራይ ነቲ ፖይንትስ ረንዲም ግበርለይ ኢለያ ማለት እዩ። ስለዚ 120 ፖይንትስ ረንዲም ምስ ኮነ ወይ ከዓ ምስ ተኸፈለ ክንደይ ከም ዝተርፍ ከዓ ከርእየኩም እየ ማለት እዩ። ኦ ማይ ጋድ፣ ሃሲሱ ክንሕዞ ቀኒና መስለኒ። 189 ድዩ ዝብል ዘሎ፣ ግን ንእሽተይ ከድምቐልኩም እየ። ይረአ ተሃልዩ። ኣብዚ እንዲ 189 ንብላ ኣሎ። ብፒሮ ገይረ ቁሩብ ክሳይ ገይረ ኣለኹ። 189 ተሪፉ ማለት፣ ወላ ባዕልኹም ክሳይ ክትገብርዎ ስለ ትኽእሉ፣ ካልኩሌት ክትገብርዎ፣ ክተጉድልዎ ስለ ትኽእሉ፣ ካብ 310 120 ምስ ኣጉደልና 189 ማለት እዩ። ኦልሞስት 190 ንበሎ ማለት እዩ ኮይኑ። ድሕሪ እንታይ ገይረ፣ 189 ካብ ጁባይ ከፊለ እየ፣ ካብ ናተይ ካርድ ማለት እዩ። ሽዑ ኣብዚ ከዓኒ ከም ዝበልኩኹም፣ ኣብ ቦርሳይ ስለ ዘቐነኽዎ ይመስለኒ ከምዚ ህስስ ኢሉ 69 ፖይንትስ ከዓኒ ተመሊስኒ ካብቲ ዝገበርክዎ ስቤዛ። ኣብዚ ትሪእዎ ኣለኹም ኣብዚ ታሕቲ 69,128 ዝብል ዘሎ ሚንስ $69 ማለት እዩ። ብዶላር፣ ብፖይንትስ ከዓኒ 69,128 ንብል ኣሎ። ስለዚ ብሕፅር ዝበለ ንእሽተይ ማለት ዝኾነ ኮንፊውዝ ክፈጥረልኩም ስለ ዘይደሊ እየ ዲቴይልስ ኣትየ ደይብለኩም ዘለኹ። ካብቲ ፓምፐርስ ከም ዝበልኩም $100 እንድሕር ዳ ስፐንድ ጌርካ $25 ይህቡኻ ብፖይንትስ። እንደገና ኣስቤዛይ ልዕሊ 300፣ ልዕሊ 250 ስለ ዝነበረ ኦፈር ነይርኒ። 250 እንድሕር ዳ ኣስቤዛ ጌርኪ፣ ናይ $25 ብፖይንትስ ክንመልሰልኪ ኢና ዝብል ነይሩ ከዓ መሊሱ ማለት እዩ። ስለዚ ካብቲ ፓምፐርን ካብቲ ስቤዛ ኩሉ ናይ 250 ልዕሊኡ ስለ ዝኸደ፣ 300 ስለ ዝኾነ፣ ካብኡ ከዓ 25፣ ካብቲ ፓምፐር 25፣ $50 ረኺበ ኣለኹ ማለት እዩ። እቲ ካልእ፣ እቲ $20 ከዓኒ ካብ ንባዕሉ ናይቲ ፓምፐር ናቱ ክሳይ ነይርዎ፣ ኦፈር ነይርዎ፣ $4 ነይርዎ። ስለዚ እቲ ፖይንት ሲ ሴል ወፂ ነይሩ እቲ ፓምፐር፣ እንደገና ፖይንትስ ነይርዎ፣ እንደገና ካልኣይ ክንዲ ስፐንድ ድሕር ጌርካ ከዓ ፖይንትስ ክንዲ ዘለዎ 25 for every 100 spend on babes, everything ማለት እዩ፣ ሆምስ ገለ ዝብል ነይሩ። ስለዚ ካብዚ ኩሉ ዝገበርክዎ 70 ዶላር ተመሊስኒ፣ 70 ዶላር ተመሊስኒ ማለት እዩ። ካብ 180 እንድሕር ደኣ፣ 190 እንድሕር ደኣ ካብ ጅባይ ከፊለ፣ ትሪእዎ ዘለኹም 190 ማለት እዩ፣ 189፣ ኦልሞስት 190። ስለዚ እቲ ፖይንትስ ረኺበዮ ዘለኹ ዳርጋ ከም ሴቪንግ ኣነ ዝሓስቦ ማለት እዩ። ስለዚ ኩሉ ግዜ ኣነ ማይናስ እየ ዝገብሮ፣ ካብቲ ገንዘበይ የውፅኦ ማለት እዩ። ስለዚ 190 እንድሕር ከፊለ ማይናስ 70 እንድሕር ገይረዮ 120 ተርፍ ኣሎ ማለት እዩ። ስለዚ ኣነ ካብ ጅባይሲ 120 ጥራይ ከፊለ ዘለኹ። ምክንያቱ እቲ 70 ኦልሬዲ ከም ሴቪንግ ኣካውንት ምሽ፣ ቸኪንግ ኤንድ ሴቪንግ ኣካውንት ምሽ ንብሎ ኣሎ ኣብዚ ናይ ባንኪ፣ ልክዕ ከምኡ ገይረ እየ ዝሓስቦ። ምክንያቱ 70 ሴቭ ኮይኑለይ ኣሎ፣ ኮፍ ኣቢለ ኣለኹ። ኔክስት ታይም ከዓ ከምቲ 120 ተጠቀምኩሉ ከምኡ ከዓኒ እቲ 70 ኩሉ ድየ ክጥቀመሉ፣ እንደገና ክእክብ ድየ ካልእ ፖይንትስ 100 200 ድየ ከብፅሖ ብዘየገድስ፣ ግን ሴፍ እየ ዝገብሮ ዘለኹ። ሴፍ ስለ ዝገብሮ ዘለኹ እቲ ደውፃኽዎ ገንዘብ መሊሰ ማይናስ እየ ዝገብሮ። ከም ዝበልኩም 190 ኣውፅኤ ምሽ ካብ ጅባይ ከፊለዮ፣ 70 ቅርሺ ምሳይ ስለ ዘሎ፣ ከም ሴቪንግ ስለ ዘሎ የጉድሎ እየ። ስለዚ 120 ጥራይ ከፊለ። ናይ 300 ዝነበረ ኣስቤዛይ 120 ካብ ጅባይ ከፊለ ማለት እዩ። ኣይ ሆፕ ገሊፀዮ ወይ ከዓ ኣብሪሄልኩም ክኸውን ተስፋ ገብር። ስለዚ እቲ ኣፕሊኬሽን ምህላው ብጣዕሚ ብጣዕሚ እዩ ዝጠቅም። ዘይረኣኹሞ ተሊኹም ሊንክ ኣብ ታሕቲ ክገድፈልኩም እየ። ምክንያቱ እቲ ኣፕሊኬሽን ተጠቂምካ እንታይ ዓይነት ፕሮሞሽን ኣሎ፣ እንታይ ዓይነት ኦፈርስ ኣሎ፣ ዘድልየካ ዘየድልየኩም ነገር ኣይትግዝኡ። ምክንያቱ ሴቭ ኢና ክንገብር ደሊና ዘለና እምበር ገንዘብና ዌስት ክንገብር ወይ ከዓ ክነጥፍእ ኣይኮናን ወይ ዝነግረኩም ዘለኹ ወይ ክተጥፍኡ ኣይኮንኩምን። ዘድልየኩም፣ ኣነ ፓምፐር ስለ ዘድልየኒ ሳይዝ እንዳዕበኹ ሰለስተ ቦክስ ፓምፐር ገዚኤ፣ ካልእ ከዓ ኣስቤዛ ናይ ንዓና ፋሚሊ ኦፍ ፋይቭ ኢና። ስለዚ ዘድልየና ኣስቤዛ ከዓ ናይ 200 ገዚእና ማለት እዩ። ስለዚ 100 ዶላር ናይ ፓምፐር፣ ናይ 200 ከዓ ኣስቤዛ ነይርና፣ ናይ 300 ኮይኑ ማለት እዩ። ዘድልየኒ ገዚኤ፣ ዘድልየኒ ገዚኤ ግን እቲ በነፊት ዘለዎ፣ እቲ በነፊት ስለ ዘለዎ ከዓኒ ክጥቀመሉ ኣለኒ። ዋይ ኖት? በነፊት ኣለዎሲ ዋይ ኖት ዝኢለ ዝገድፈሎም እንድሕር ፈሊጠዮ ከለኹ ማለት እዩ። ስለዚ ንስኹም ከዓኒ ከምኡ ክትፈልጥዎ እሙኒ እንድሕር ደኣ ፓምፐር ሴል ወፂኡ for every 100 ስፐንድ ከዓኒ 25 ዶላር ፖይንትስ ክንመልሰልኩም ኢና ዝብል ኣብቲ ኣፕሊኬሽን ሪኢኹም ተጠቀሙሉ። ከይድኩም ረእይዎ፣ እቲ ስቶር ከይድኩም ረእይዎ። ዘዋፀኩም እንተኮይኑ ተጠቀሙሉ። ምክንያቱ 100 ዶላር ኣጥፊእኻ ኣብ ፓምፐርስ 25 ድሕር ዝመልሱልካ ተልዮም፣ ነቲ ፓምፐርስ ብ100 ዶላር ክትገዝኦ ዝግበአካ ካልእ መዓልቲ ማለት እዩ። ብ100 ዶላር ክትገዝኦ ዝግበአካ ሲ ብ75 ትገዝኦ ኣለኻ ማለት እዩ። ነቲ 25 ተመሊስካ ከማኒ ኖርማል ቬጂቴብልስ ገለ መለ ናይ 25 እዘን ፖይንትስ ዝጥቀመለን ደልየ ኣለኹ ኢልኩም እውን ናይ ነፃ ግሮሰሪ ትወስዱ ትኽእሉ ኢኹም። ስለዚ ከምዚ ጌርኩም ተጠቀሙ ኣሕዋተይ። ኣነ ስለ ዝተጠቀምኩሉ ዋው ከምዚ ከሎ ድዩ፣ ብጣዕሚ ኣብቲ መጀመርያ ብጣዕሚ ሰርፕራይዝ ኮይነ ማለት እዩ። ከምዚ ጌርካ ክትእክብ ከም ትኽእል፣ ከምዚ ጌርካ እዚ ከማነይ ኖርማል እቲ ኣብቲ ቤዚክ እየ ዘለኹ። ጌና ዝሪኦ ዘለኹ ኣብተን ዝዕዘበን ዘለኹ ዝከታተለን ዘለኹ ሰባት ሲ ኣብኡስ ኣብቲ ለቨል ንሱስ ኣይበፃሕኹም ዘለኹ። ናብኡ ንክበፅሕ እዩ ናተይ ፃዕረይ። ስለዚ እቲ ኣነ በፂሐ ዘለኹ ለቨል ክትበፅሕዎ እሞኒ ተተሓሒዝና እቲ ዘሎ ጥቕምታት ክንጥቀመሉ ኣነ ብጣዕሚ ደስ ዝብለኒ። ዳትስ ዋይ ኣነ ከዓ ንዓኹም ሸር ዝገብረኩም ዘለኹ። ተስፋ ገብር ዝኾነ ቫልዩ ወይ ከዓኒ ክስታይ ክትረኽብሉ፣ እዚ ቪድዮ ጥቕሚ ክትረኽብሉ ክጠቕመኩም ክኸውን ተስፋ ገብር። ከም ዝበልክዎ ዝኾነ ሕቶታት ተለይኩም ዲቴይልስ ብዛዕባ እዚኣ ኣባ ንእሽተይ ኣረድእና ተልኩምኒ ነናታ ቪድዮ ነንእሽተይ እንዳገበርኩ ከረድአኩም ክፍትን እየ። ያ ንሕጂ ኣብዚ ኣኽለኒ። ሃናፂ እዩ፣ ይጠቅም እዩ እንተኢልኩሞ ነዚ ቪድዮ ናብ ኣሕዋትኩም፣ ናብ ቤተሰብኩም፣ ናብ ዝኾነ ትፈልጥዎ ሰብ ክጠቕሞ እዩ ዝበልኩሞ ሸር ግበርዎ ኢኹም። ንዓይ ከዓኒ ምትብባዕ ኣይትረስዑ ኢኹም። ሸር፣ ሳብስክራይብ፣ ላይክስ፣ ኮመንትስ ጌርኩም ከዓ ኣተባብዑኒ። ንሕጂ ኣብዚ ኣኽለኒ፣ ክሳብ ካልእ መዓልቲ ዝመፀኩም።